ኣግኣዚ ክበሃል ከሎስ ኣግኣዝያንስ ተጋሩ ጥራሕ እዮም ኣግኣዝያን ዝፈልጥ። ኢሳያስ ኣፈወርቂ ክሕወሶም ይኽእል እዩ፣ ምኽንያቱ ትግራዋይ እዩ ንሱ። ዓዶም እዩ ትግራይ። ክነግረኩም ኣብዛ ናይ ኣግኣዝያን ሓንቲ ነጥቢ ክሕዘልኩም። እዞም ኣግኣዝያን ዝበሃሉ እመኑ ክሓዱ ወላ ፈቲኹም ጸሊእኹም ናይ ኢሳያስ ኣፈወርቂ የማናይ ኢድ እዮም። የማናይ ኢድ። ምኽንያቱ እዚ ሰብ እዚ ማለት እዩ ኢሳያስ ዘይገብሮ ጉድ የብሉን። ዘይገብሮ ጉድ፣ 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 ጉድ የብሉን። ኣቱም ሃላያት ፈስታት ትስዕብዎ ዘለኹም ከኣ ትኸዱ፣ እቲ ፍስሃጽዮን ዶ ኣብርሃጽዮን ዝበሃል መጺኡ፣ እዚ ሙሽሙሽ ሰብኣይ ክእክበኩም ሰብኡት ክንስኹም ኣይትሓፍሩን? ቁሩብ ኣይትሓፍሩን? ሓውኹም ከኣ ኣብ ካምፕ ክዓጽወልኩም፣ ኣስላማይ ከምዚ፣ እከለ ከምዚ፣ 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 ሕንጥጥጥጥጥጥ እንታይ እዚ፣ እንታይ ኢኹም ትስዕብዎ ዘለኹም? እንታይ ዘስዕብ ዓይነት መልእኽቲ ሂብኩም ትስዕብዎ ዘለኹም? መን ኢኹም ክትበሃሉ ደሓር? ኣግኣዝያን? እንታይ መዓት ወሪዱና እየ ወደይ። ኣነ ተኸታቲለኩም ኣይፈልጥን እየ፣ ሶሪ ኣይትሓዙለይ። እቶም ተጋሩ ኣግኣዝያን ናይ ትግራይ ተጋሩ ኣግኣዝያን ምዃኖም እፈልጥ እየ። ንሱ ዓዶም እሳ ብኽብራ ኣብኣ ኣላ። እቶም ሎቕማጻት ኤርትራውያን ኢና ትብሉ ነበርኩም፣ ከም በዓል ኢሳያስ ኣፈወርቂ ሕጂ ቦታኹም ክትሕዙ ደሊኹም ንኤርትራ ሓዋዊስኩም ገለመለ ኣግኣዝያን ኢልኩም ፕሮግራም ኣውጺኹም ገለ፣ እዚ ኣይሰርሕን እዩ። እዚ ኣብ ካሊእ ኢኹም ከይድኩም ሸቅጥሉ፣ እዚ ሸቐጥ እዚ ማለት እዩ። ሸቀጥ ለያቡ ኢኹም ንስኹም። ኢሳያስ ኣፈወርቂ ዓድን ዓሌት ሃይማኖት ኣይትፈላልዩ ዝብለኩም፣ እዚ ሰብ እዚ ዓዲ ካበይ እዩ ከይበሃል እዩ ቀዳማይ ነገር። ብዓዲ ኣውራጃውያንን ዓዳውነት ኣይትግበሩ ብለኩም ክብለካ እምበር፣ ኣበይ ዓድኻ ክበሃል እዩ ንዓኻ? ኣበይ ዓድኻ? ተሓቲቱ ነይሩ እኮ፣ ኣመጻጽኣኻ መን ኢኻ ንገረና ኢሎሞ፣ ንሱ ይጽንሐልና ኢሉ እኮ እዩ፣ ይጽንሐልና ንሱ። ሓንቲ መዓልቲ ሲ ኣብ ታሪኽ ኤርትራ ኢሳያስ መን እዩ፣ መን ኢኻ ኢልኩም ሓቲትኩሞ፣ መን እዩ ነጊሩኩም እፈልጥ? ሕጂ ይነግረኩም ኣሎ። ሕጂ መን ምዃኑ ይነግረኩም ኣሎ። ኣግኣዝያን ምዃኑ፣ ትግራዋይ ምዃኑ። ግን እንታይ ኣምሲሉ ተደርቢሹ፣ ብምንታይ ክነግረኩም ደልዩ? ኤርትራ ሓዊሱ ገለ መቓቒሉ ትግርኛ፣ ኣስላማይ ገለ እናበሉ እምበር፣ እዚ ብተዘዋዋሪ ሲስተም ናቱ እዩ። ናይ ውሽጢ፣ ናይ ባዕሉ፣ ናይ ኢዱ እዩ። ሕሰቡሉ ኣቱም ደናቑር ትስዕቡ ዘለኹም ኣብዚ ኣግኣዝያን ኢና ገለ ትብሉ ዘለኹም ከኣ ናይ ኣግኣዝያን ካራ ሕጠጥኩም። ናይ ኣግኣዝያን ካራ ይሕረድኩም። ኣነ ኸኣ ንቶም ከምኡ ትብሉ ኣስላም ወላ ይሕረድኹም ኣይሓዝነልኩምን እየ። ቶም ሳሆ ገለ ትጸርፉ። ፍስሃጽዮን በስላማይ ተተሓሪድካ እንቋዕ ገበረካ እብለካ። ዝኾነ ነገር ኣብዚ ክብሪ ሃይማኖትን ክብሪ ገለን ትቕንጥጡ ዘለኹም ክርስትያንኩም ዲኹም ኣስላምኩም ዲኹም ናብ ካሊእኹም በልዎ። እዞም ኣግኣዝያን ከኣ ኣብ ገለ ተጎዛዘዩ ደቂ ሓራም ኣግኣዝያን ትግራይ ምዃኑ ኢና ንፈልጥ ንሕና። ኣብ ትግራይ ንሶም ዓዶም የኽብሩ ግደፉ። እዚ ሽጣራ ናይ ኢሳያስ ኣፈወርቂ ሒዝኩም መጺኹም ኣብዚ መናእሰይ ሓንጎል መንእሰይ ኣይተርስሑ። ሓንጎል ህዝቢ ኤርትራ ህዝቢ ኣይተሓዋውስዎ ነቲ ሰብ። መንሽሮ ኣይትኹንዎ። በቲ ሓደ ሕማም ዝነበሮ ትግራዋይ በቲ ኣግኣዝያን ይኸውን፣ በቲ ሓደ ሕማም ዝነበሮ ኤርትራዊ ኣግኣዝያን ይኸውን። ሕማምኩም ኣብ ውሻጠኹም ወድእዎ። ህዝቢ ኣይተባልዑ። ሕማም ናይ ትግራዋይ ተሊካ፣ እስኻ ሕማምካ ኣብ ትግራይካ ወዳእዮ። ኤርትራዊ ሕማም ተሊካ፣ ኣብ ኤርትራ ወዳእዮ። ንዞም ክልተ ህዝቢ ኣብ መንጎ ጨንፈር ኮይንካ፣ ፈታዊ ኮይንካ፣ ጸላኢ፣ ንሕና ትግርኛ ቅድሚ 2000 ዓመት ኣክሱም ኪንግደም ገለመለ። ኪድ ሎቕማጽ! ድሕሪት ተተመሊስካ ደኣ መን ዲኻ ንስኻ? ንሕና ስቶን ኤጅ ኢና፣ ሰበኽ ዛግም፣ ናይ በረኻ ሰብ ኢና፣ ብሙሉእና በረኻ ትነብር ነበርካ። ድሕሪት ተመሊስካ ትግርኛ ክብሪ ኣለና፣ ታሪኽካ ክትገልጽ። መን ኢኻ ትግርኛ? ሎቕማጽ! ኩልኻ በብሃይማኖትካ፣ መን እዩ ዝበሃል? በብትራይብካ፣ ሰሆኻ ድዩ ገለኻ፣ ኦኬ፣ ከክብርኻ ሓዝ። ግን እዚ ስቕ ኢልካ ካሊእ ፕሮፓጋንዳ ነፊሕኻ፣ ንሕና ኣግኣዝያን ዶ፣ ኣክሱም ከምዚ ነበረ ዶ፣ ሃጼ ሃይኖስኖስ ዶ፣ ሃጼ ባርኖስ ዶ፣ ገጽኩም ትከወል፣ ካብ ኣዲኹም ኢኹም ዱብ ኢልኩምና፣ ስቕ ኢልኩም ፋሕ ብትን ኣይተብሉ። ብኣኹም ኣይግደስን እየ ነይረ። ለንቅነ እየ ኣስተብሂለልኩም፣ እዞም ኣግኣዝያን ትበሃሉ፣ ሎቕማጻት ፍስሃጽዮን፣ ኣብርሃጽዮን ድዩ ፍስሃጽዮን ገጹ ትከወል ሬሳ፣ ሙት እናበለ ዛረብ ገጹ። ኣነ ተዝረኽቦ ሰብኣይ እዚ ባዕለይ ኣላዲደ እንድዒ ኣብ ገለ መብጻሕኽዎ። ኣብቲ ጥቕኡ ዘለኹም ስቕ ኢልኩም ትሰምዕዎ እዩ ዝገርመኒ። እቶም ትግርኛ ባዕልኹም፣ እቶም ክርስትያን፣ ክርስትያንኩም እዩ ዘራኽሰልኩም ዘሎ። ትግርኛኹም እዩ ዘርክሰልኩም ዘሎ። ንዓኹም ንኹልኹም ተጋሩኹም ወላ ኤርትራውያን ኢኹም ኣግኣዝያን ኢሎም እዚ ፍቕሪ፣ ፍቕሪ ዝእትወልኩም። ተእትዉ ዘለኹም ኣብ መንጎኹም ከይመስለኩም። ናይ ውሽጦም ጌም እዮም ዝጻወቱ ዘለዉ። ናይ ውሻጦኦም ኣብ ውሽጢ ዝሰርሕዎ ስርሒት ህግደፍ ማለት እዩ። ሕጂ ኣብ ትግራይ ሓዊስካ ገለ መለ ገለ ዘየለ ሕልሚ ትሕለሙ። እዚ ሰክት ብባጫ ሓሪቕካ ትላገጾ ላግጽን ሪሊ ላይክ መሬት ማለት ጸወታ ኣይኮነን። ንሓደ ሓሪድካ ንሳሆ ጸጊዕኻ መን ኢኻ ንስኻ? መን ኢኻ ፍጽሃጼን ኣብርሃጼን ገጽካ ትከወል ሙት ሬሳ ትመስል ተንቀሳቓሲ ሬሳ ወዲ ርግምቲ። እንታይ ኢኻ ደሊኻ? መጻኹ ሕዚ። መን ኮፍ ኢልካ ኣብ ሓንቲ ክሽነ ተዓሺግካ ትዛረብ? መን ኢኻ ንስኻ? መን ኢኻ? ሳሆ ዶ ኣስላም ዶ ብሃይማኖት ገለ ትላገጽ? ኣበይ ዲኻ ዝነበርካ? ኩርኩር ደርጊ፣ ኩርኩር ገለ መልኣቱም። ኣታ ኣበይ ዝነበርኩም ኢኹም? ሰብ ተርስሑ፣ መንእሰይ ክተርስሑ መጺኹም ኣብዚ። ትግርኛ፣ ያ ቋንቋኻ ተዛረበሉ። መን እዩ ትግርኛ? መን እዩ ሳሆ? መን እዩ ሰብ ካብ ሰብ ኣይበልጽን እዩ። ታሪኽካ ኣኽሱም ሓወልቲ ሰራሕና ዶ፣ እምባ በለው ከለው ዶ፣ ገለ መለ ገለ። ሰክት። ሰንዓፈ ኸዓ ኣግኣዝያን ኣይኮነትን። በለው ከለው ኣግኣዝያን ኮይና ኣይትፈልጥ፣ ገለ ኮይኑ ይፈልጥ። ካሊእኻ ኪድ ሸቅጠሉ። ኣብ ሓማሴን ኣብታ ናትካ መሬት ሓማሴን እንታይ እንዲኻ ንስኻ ኣታ ጨናዊ ፍስሃጼን ኣብታ ሓማሴን ዘላ መሬት ናብ ትግራይ ሓዊስካ ውሰዳ። ያ ንሶም ከኣ ክዛረቡኻ። ሓደ ሓማሴን እንታይ እስኻ ሓማሴን ኢኻ ምሽ? እንታይ ዲኻ ገደሸካ ናይ ከባቢና መቓቒልካ ትግራይ ገለ ትብል? ናይታ ማእኸል ከባቢኻ ኸድካ ንዓ ሕወሳ። ያ እስኻ ኢኻ ትግርኛ ትዛረብ። ፍስሃጼን ወዲ ከባቢ ሰንዓፈ ኣይኮንካን። ብዛዕባ በለከለው ገለ መለ ታሪኽ በለከለው ክትገልጽ መሰል የብልካን። ብዛዕባ እታ ሩባኻ ዓድኻ፣ ኣብታ ማእኸል ዓድኻ ንሳ ሽጣ። ኪድ ጠዊኻ ናብ ትግራይ እትዋ። ያ ሱርካ ትበንቆስ። ኣታ ሰብ ዶ የለን እዩ? ኣታ ኣብቲ ከባቢ እዩ ሰብ የለኹም እንዲኹም? ባ። ዘይፈለጡ ሃላያት መለጣት ከኣ ኣግኣዝያን በትሪ ሒዞም ደድሕሪ ሰብ እንተኾንኩም ሰባት ናይ ባዕልኹም መምርሒ ናይ ባዕልኹም ሕሰቡ ባዕልኹም። ሓደ ዘዝመጸ ተሲኡ ንሕና ኣግኣዝያን ከምዚ ታሪኽና ዘዝበለኩም ሆ ኢልኩም ዘዝመጸ ኣይትስዓቡ። ኣይ መናእሰያን፣ መንእሰይ ኣይኮንኩም እንዲኹም? ኣይትሓስቡ እንዲኹም? ናይ ገዛእ ርእስኹም ሓሳብ የብልኩም እንድዩ? ዘዝመጸ ሓደ ከምዚ ኢሉ ኣርእስቲ ምስ ኣውጸልኩም ኣብ ውሽጥኹም ዝነበረ ዳጉላ ሕማም ኣውጺእኹም ሽዑ ሆየ ትስዕብዎ። ካሊእ እስኪ ፈጠራ ፍጠሩ። ሰላም ዘምጽእ፣ ራህዋ ዘምጽእ፣ ሓድነት ዘምጽእ ንዑ እስኪ ሰዓብዎ። እንታይ እዚ? ዋ። ኣታ ድሕሪት እስኪ ተመለሱ። ካብ ጥንቲ ክትሽየጡ ክትነብሩ ኤርትራውያን፣ ካብ ጥንቲ በቃ ዘዝመጸ ሓደ መጺኡ ናይ ባዕሉ ርእስቲ ሒዙ መጺኡ ንዑ ክስዕቡ፣ ሓደ ይመጽእ ካብ ትግራይ ንዑ ክስዕቡ፣ ኣምሓራ ይመጸኩም ንዑ ክስዕቡ፣ ጥልያን ይመጸኩም ክስዕቡ። ሕጂ ኸኣ እንህለኩም መጺኦም ኢኹም ኣግኣዝያን ኢሎም ንዕኦም ክስዕቡ። እንታይ ኢኹም ኮይንኩም? እንታይ፣ ዋ። ና፣ ናይ ብልቢ፣ ዋ፣ ያ ሕሰቡ። እንታይ እሞ ወዲ እዚኦም? ኡፍ፣ ካባኹም ምፍጣረይ ሎምስ ከሕዝነኒ ጅምር ኣሎ። ቁሩብ ሕሰቡ። ተጠሊዕኹም ስእሊ ሒዝኩም ገለ ኣግኣዝያን ክትብሉ ከማን ኣይትሓፍሩን? መንነት እንታይ ድዩ? ሳክት ድዩ መንነት? በቃ ባዕልኻ ጽሒፍካ ገለ ደሪስካ ድዩ መንነት ዝመጽእ? ኣበይ ዓድኻ ኣግኣዝያን? ኣበይ ኣግኣዝያን ከ ካበይ ኣበይ ተጋእዝያን ዝበሃል? ኣነ ዝፈልጥ ኣብ ዓዲግራት ኣግኣዚ ቤት ትምህርቲ ዝበሃል ኣሎ። እንደገና ኸኣ ትግራይ ከኣ ኣግኣዝያን ዝበሃል ኣሎ። Who the fuck ኤርትራዊ ኣግኣዝያን ገይርዎ? ታሪኽ ናይ ቅድሚ 2000 ዓመት ዝጸናሕና፣ ንሕና ትግርኛ ንጉሳት፣ ንሕና ትግርኛ ከምዚ። ዋ። በቃ። ሕጂ ወላ ብናይ ጥንቲ ብንጉስ ነገስታት ክትግዛእ ትደልያ ኣለኽን፣ እናተሓረድክን፣ ጡብክን እናተቆረጽክን ገለ። ከምኡ ዓይነት መግዛእቲ በቃ እዩ ትምኒትኩም። ኩሉ ስነ ሓሳቦም ናይ ኢሳያስ ኣፈወርቂ እዩ እዚኦም። ግን ጸላእቲ ኢሳያስ ኮይኖም መጹኹም ኣለዉ። ስነ ሓሳብ ናይ ህግደፍ እዮም እዚኦም። ህግደፍ ዓዲ ትፈላልዩ ይብለኩም ነይሩ ቅድም። ብዓዲ ፍልልይ ኣይንፈቱ። ንምንታይ? ከይትጥርነፉ ዓዲ ዓዲ። ዓዲ የብልኩም። የብሉን ሰብ እዚ። ትግራይ ዝኸሓደ ሰብ እዚ። ትግራዋይ ከሎ ዓዱ ዝኸሓደ። ከዳዕ። ተጋሩ ከዓ ከም ዘየቕርብዎም ይፈልጡ እዮም ሕጂ። ሕጂ ተጠዮም ተጋሩ ክኾኑልና ይፍትኑ ኣለዉ። ተጋሩ እውን ፎ ኢሎሞም እዮም ንዞም ሰባት እዚኦም። ፎ! ቀደም እዮም ክሒዶም ዓዶም። ትግራይ ቃልሲ ከድልያ ከሎ ተጋሩ እናሞቱ፣ ተጋሩ በምሓሩ እናተቐትሉ ዝጠለምዎ ዓዶም ሕጂ ተጋሩ ክኾኑሎም ይደልዩ ኣለዉ። ኣግኣዝያን ክኾኑሎም። ኪዱ፣ እቶም ተጋሩ ማለት እዩ። እንተተቐቢሎምኹም፣ ካብ በዓል ኢሳያስ ኣፈወርቂ፣ ሓጎስ ክሻ ገለ ጀሚርኩም ብምሉእኹም ተጋሩ፣ እንተተቐቢሎምኹም ተጋሩ፣ ሃየ ፈትንዋ፣ ኪዱ። በይንኹም ኣግኣዝያን ኢና በልዎም። በይንኹም። ኣብኣ ክሓርድኹም ድዮም ክቐትልኹም ናይ ባዕልኹም ጉዳይ። ሰብ ኣይትለኻኽሙ። እዚ ህዝቢ እዚ ኣፋቕርዎ ነንሕድሕድ እምበር በቲ ፈሊጥክን ምስ ትግራዊ ምስ ኤርትራዊ ክተቀሓራሕና ሰብ ከም ዘይደልያ ትፈልጣ ኢኽን እዛ ነገር። ኤርትራውን ትግራዋይን እዞም ሙሽሙሻት ትግራዎት ኦር ሙሽሙሻት ኤርትራውያን ስቕ ኢሎም ረብሓ ዘይብሎም ብርእሶም ዘይሓስቡ ብኻሊእ ሰብ ዝሓስቡ ተዘይኮይኖም እቲ ሓቀኛ ትግራዋይን ሓቀኛ ኤርትራውን እዞም ኣግኣዝያን ትብልዎም ዘለኹም ፈስፋሳት ነገራት ኣይቅበልዎን እዮም። እቲ ሽጣራ ናትኩም ናብ ካሊእ ከይድኩም ተጻወትሉ። ኣብዚ ህዝቢ ተባልዑ። ኣብ እስላም ዘለኩም ኣረኣእያ ኸኣ ኣዕርይዋ። ኣብ ካሊእ ሸቅጥሉ። ኣብ ካሊእ ከይድኩም ሸቅጥሉ። ኣብ ዓዲ ዓረብ ገለ ከይድኩም ሸቅጥሉ። ኣብ ኤርትራ፣ ኢትዮጵያ፣ ኣብ ትግራይ ገለ ኣይትእትውዎ። እዚ ነገር እዚ ኣይተባልዕዎ። ኣንቱም ፋሽስቲ፣ ፋሽስቲ ኢኹም ንስኹም። ፋሽስቲ። ገጽኩም ትከወል። ጸኒሖም ኸኣ፣ ጸኒሕኩም ከኣ ገለ ክተምጹልና ኢኹም። ጽንሕ ኢልኩም ዱበላታት ገለ ክተምጹ ኢኹም ከኣ። እዚ ምንቅስቃስ ገለ መለ ዶ? ምንቅስቃስ እንታይ ሽሙ ዶ? ምንቅስቃስ ገለ። እንታይ ኢኹም ወደይ? ታሪኽ ክበቃ ክትሕብሩ ትደልዩ? ጸብሒ። ዋ፣ ሃገር ሕምባሻ ጌርኩሞ ቁርሲ ቡን በቃ ክትቆራርሱ ገለ። ኢሳያስ ኣፈወርቂ ወዲ ሻርሙጣ ኢለካ ኣለኹ ንዓኻ። ያ፣ ሕጂ እውን ንስኻ ኢኻ ትግራዋይ፣ ኢሳያስን ኮራኹርካን። ሓጎስ ክሻ ገለመለኹም ኩልኹም እቶም ተጋሩ ሓዊስካ እዛ ኣግኣዝያን ትብል ሽጣራ ኣምጺኻያ ዘለኻ ንነብስኻ ክትጥዕመካ። ኩልኹም ደገፍቲ ህግደፍ ከኣ ካባኹም ከም ዝመጸ፣ ካብቲ መንግስትኹም ከም ዝመጸት እዛ ነገር ይሕብረኩም ኣለኹ። እንተ መጻኢ ድዩ፣ እንተ ሎሚ ድዩ ክትፈልጥዋ ኢኹም፣ ክትፈልጥዋ ኢኹም። እዚኣ ናይ ህግደፍ ሲስተም እያ። ኣግኣዝያን ኢሎም ዝመጽኹም ዘለዉ ናይ ህግደፍ ሲስተም እያ። ተዓዘቡ፣ ኣስተብህሉ፣ ስቕ ኢልኩም ከረቦላ። ስቕ በል ያሕሳኻ። ወዲ ዓጀ፣ ንዓ ፍስሃ ኣብርሃ ጼን ኣብዚ ኣትዩ ኣሎ፣ ንዓ ሕረደለይ እስከ ብሴፍ ጌር። ተረዲእኩም ዶ? ገጽኩም ትከወል፣ ገጽኩም ክውል ትበል። እቶም ኣግኣዚ ዝብልኹም ኣግኣዝያን ሕጂ ውድብ ኮይንኩም ዘለኹም። ሳክት እዩ፣ ኖርማል እንድዩ። እቲ ገለገለ መንእሰይና ህዝብና ግን ሰንሰቲቭ እዩ፣ ተነቃፊ፣ ተተንካፊ እንድዩ። ሕጂ ዝኾነ ኣይድያ ተመጺዎ ምስኪናይ ልቡ ጠፊእዎ ስለ ዘሎ እንታይ ኢና ክንከውን፣ ከመይ እያ እዛ ሃገር፣ ከመይ እዩ፣ ናበይ እዩ እዚ መንገዲ እዩ ዝበሃል ዘሎ። ሕጂ ዝመጸት እዚኦም ዶ ሕሹ፣ እዚኦም ዶ ሕሹ፣ እዚኦም ዶ ሕሹ እዩ ዝበሃል ዘሎ። እዚኦም ከዓ ለቑማጻት ዓጢነታት ሰብኡት ኣይመስሉ፣ ገጾም ትከወል፣ ካብ ኣዲኦም ዱብ ኢሎማ እዛ ሃገር ከይትኣምንዎም። እዞም ኣግኣዝያን ኢልኩም ትስዕብዎም ዘለኹም መናእሰይ ከዓ ኮፍ ኢልኩም ኣብ ገዛኹም ርእስኹም ከፊትኩም ሕሰቡ። ኣቱም ገለ ቸርቬለኹም ፈታቲሕኩም ኣገጣጥምዎ። ተዝመጸ ገረንስኤ በቃ ተሲኹም ኣጣቂዕኹም ኣይትስዓብዎ። ኣንብብ ይብሉኻ። ታሪኽ ናይ ቅድሚ 2000 ዓመት ዳ፣ ዋ፣ ታሪኽ ናይ ቅድሚ 4000 ዓመት ከኣ ብል ኣጉርሰይ። ናይ ቅድሚ 4000 ዓመት ታሪኽ ሒዞም ከኣ ክመጹኹም እዮም ገሊኦም። ሽዑ ከኣ፣ ኦ፣ ቅድሚ 4000 ዓመት ከኣኒ ከምዚ ኢና ኔርና ኢልኩም ከኣ ክትሱ ገለ። Come on, man። ካሊእ ሓሳብ ኣምጹ። ዋ፣ እንታይ መዓት ወሪዱና ወዲ። ናጽነት ሳይናስ ኣብርሃ ጽን ሕጂ መጽያ። እዛ ለቑማጽ ሰበይቲ ትመስል ፍሪንጣጣ ዝሓዘ ሕሙም ሰብኣይ ሕጂ መጺስ ኣንታ ኣግኣዚ ኮይኑስ። ውይ፣ ኣታ ክንደይ ክትሓምቁ ኢኹም። ብጣዕሚ ሓሚቕኩም። Thank you, thank you. Sorry, guys. Hands up. እንተ ሕጂ ገለ ከሊስኒስ ምውሓጥ ከማን ኣብያትኒ። ውይ! ኣግጂፎምለይ። እብለኩም ኣለኹ ከኣቲ። እስኹም እሱ ከም ካርታ መዳ ኣብ ገለ ኣልጊቡ የጥፍእኹም እምበር ሓንቲ ለውጢ ተምጽኡን ኢኹም። ግን እቲ ኣብ ዌብሳይት ከይድኩም ኮንፊደንስ ጌርኩም፣ በቃ ርእሰ ተኣማምነት ጌርኩም ባንዴራኽን ኣንጠልጢልክን ኣግኣዝያን ክትብላ እዩ ስለ ዝገርመኒ ዘሎ እዩ እምበር፣ ወላ ሓንቲ ለውጢ ኣይተምጽኡን ኢኹም እኮ። ግን እንታይ ከገበረት በለካ፣ ዱባብ በለካ፣ ሓደ ናብቲ ትጎታ፣ ሓደ ናብቲ፣ come on, man። ልቢ ግዙ እያ። ስኢልኩም ሓደ ዘዝመጸ ጎቲቱ ኣይውሰድኩም። እ? ሕራይ ዶ? ሕጂ ኸኣሲ ንዓይስ መጀመርታስ ኣጋኣዚ ዝበሃሉስ ኣድ ይገብሩኒ ገለ። መን እዩ? እንታይ እዮም? ኣነ ኸኣ ናይ ትግራይ ጥራሕ እዩ ዝመስለኒ። ናይ ትግራይ ከኣ ኖርማል እዩ፣ ዳዝማረት ገለ ስኢለ ይሓልፎ ወይ ይሪኦ ገለ። ኣየስተብሃልኩሉን ከምዚታት ምዃኑ። እ? ዋይ፣ ጓሓፍ ተደፊእና። ፈርኔሎ ጉድ፣ ጉድ ደፊኣ ኣለም ዘበን። ኣይትሓፍሩን ዲኹም? ኤኒወይ፣ ህዝቢ ኤርትራ፣ ህዝቢ ኤርትራ፣ ወላ ህዝቢ ትግራይ፣ ሕጂ ወላ ህዝቢ ትግራይ፣ ኣብዚኣ ንቕሑ። እዞም ኣግኣዝያን ዝበሃሉ ካብ ህግደፍ ተለኣኹኹም እዮም። ሕጂ ተጋሩኹም ምኸርዎም፣ ምኸርዎም ንተጋሩኹም። ሕራይ ዶ? እቶም ናህና ግደፍዎም ደሓን፣ ባዕልና ኣለናዮም። ተጋሩ ግን ነንሕድሕድኩም ከኣ ምኸርዎም። ኣውጽእዎ፣ ጉድ ውጽእዎ ዝነገር። ኤርትራውያን ከኣ ኣጆኹም። ሕጂ ይኣኽለኒ እሞ ጸርፊ ንዚ ኣብርሃ ጼን ሽሙ ዋላ ከልዕሎ ይደልን እየ ኣነ። ግን ቁሩብ፣ ምሻሎ? ቁሩብ መን እዩ? መን እዩ? እስከ ገሊኹም፣ ዋ፣ ንዓባ ኢሰፓ ዲኻ ነይርካ? እንታይ ኢኻ? መን ኢኻ ነይርካ ንስኻ? ሓሳብካ ቁሩብ፣ ኣበይ ኢኻ ሸቂጥካ ዓዳዲግካ ሰፋፊኻያ መጺኻ ወደይ? ኤኒወይ፣ እስኺ ባ ሰክቲ ዮዲታ ሓጎስ ሃኒ ሰክቲ ባ ናይ ምክት ገለ ባ እተኺ ጓል ተሓራም ሰክቲ እስኺ እምበር። ሰክታ፣ ከማኽን ዝበላ ዓጣሮ እየ ዘይፈቱ ኣነ። ስቕ በላ። ሱቕ እዩ ዘጸብቐልክን ንዓኽን። ሰክቲ መክቲ ገለ መለ ገለ እዚ ከምዚ ዓይነት ናይ ሹቕ ቋንቋ ኣብ ከምዚ ኣይጥቀመሉን እየ ኣነ እምበር መስማዕኹኽን ነይረ። ኤኒወይ፣ ብዝተረፈ፣ ንዚ ሰብኣይ እዚ ጸሎት ግበር እስኪ ኣነ እኮ፣ ኮመንት ብዙሕ ኣይነብብን እየ። ሎሚ እስኪ ከነብብ። ዮዲታ ሓጎስ ሃኒ፣ ጸሎት ግበሪ፣ ኣምላኽ ክረድኣኪ እዩ። ኣንቲ ተረጓቢት ዓሳ፣ እስኺሲ እንታይ ኣምላኽ ትፈልጥዮ? ኣምላኽ ተትፈልጥዮ ኣብዚ ኮፍ ኢልኪ ምተዛረብኪ? ኣብዚ ጠጠው ኢልኪ ሰብ ክትማክቲ ገለ ምበልኪ? ተጎንቢሕኺ ምጸለኺ ንባዕልኺ እዚኣ ዓጺኺ። ስቕ ኢልክን ሕማቕ ከይተዛርባና፣ ስቕ በሊ። ሎማዓንቲ ናይ ኮመንት እስኪ ገብራ። ብገኣዝያን እስኪ፣ ኣገኣዝያን ስለ ዝኾነ እዛ ዕላል እስኪ ገለ ገኣዝያን ጉዱብ ተበሉና። ሰመረ ተኽለ ሃታፍ ዲኻ ኢልካ ንስኻ እምበር ወታፍ ኣንታ ሎቕማጽ ሕሙም ርእሲ። እሂ፣ ኣግኣዝያን ዲኻ? ሓንሳብ ግደፍ ትኾነ፣ ሓንሳብ መጣር ኢላሃና ኸዓ ኣግኣዝያ ድምጥሪ ኢሉ። ዋእ፣ ገዲፈ ኣለኹ ምንባብ። ገሊኹም ናይ ጸይቂ ገለ ስለ ዝጸርፉ፣ ኣነ ኸዓ፣ እዚኣ ኸዓ ትጽይቕ እንድያ ኸዓ ከይጸርፈኩም። ኣነ እየ ላይፍ ዘለኹ። ሰዓት ግበሩ። ሕጂ ኣብ እስራኤል ሲ፣ እዚ ሎቕማጽ ተስፋሃጼን፣ ኣብርሃጼን፣ whatever his name is፣ ኣኼባ ክገብር ከይዱ። ረኣዮ ዝርጉም። ረኣዮ ዝርጉም። ረኣይዎም እዞም መጋኣዝያን ርጉማት። ካብዛ ኩላ ዓለም ማለት እዩ። እስራኤል መሪጹ ኸይዱ። እንታይ እያ እዛ ነገር? ሕሰቡ እቱም ዶላቑር፣ ከፋፍትዋ ርእስኹም። ካብዘን ኩለን ዓለማት እስራኤል፣ ምኽንያቱ ኣብ እስራኤል ዞም ጁስ ገጾም ትከወል፣ ዞም ጁስ ዝበሃሉ ናይ ጥንቲ ኣተሓሳስባ እዩ ዘለዎም። ናይ ጥንቲ ምሽ ኣለውኻ፣ ናይዚ ጥንቲ ሂብሩ ድዮም? I don't know፣ ኒው። ሕጂ ኣብ ኣብርሃ ጽዮን ከኣ ንሳ እያ ዓዳ እያ። ኣብ እስራኤል ጥራሕ እዩ ክጥቃዕ ዘይክእል። ምኽንያቱ ኣብ እስራኤል እቲ ንሱ ዝኣምኖ ዝኣምኑ ኣለዉ። ኣስላም ኣብ ካምፕ ክንዓጽዎም ዶ? ኣስላም ከምዚ ክንገብሮ ዶ? ኣስላም ከምዚ። ሕጂ ፈሊጡ እዩ ደፊርዋ። እንደገና ከኣ ሓየልቲ ደለይቲ ፍትሒ ከኣ ኣብ እስራኤል እዮም ዘለዉ። ፋሕ ብትን ከኣ ከእትወሎም ደልዩ። ፋሕ ብትን ይበትኖ ደኣ መድሃኔ ኣለም ዝብትን HIV ኣለዎ ከኣ ኢሎሞ ገጹ ትከወል። ይበትኖ ብትንትንትንትን ደኣ የብሎ መድሃኔ ኣለም እምበር። ከምኡ እዩ መጺእኩም ዘሎ። ኣቱም ኣለኹም ዶ ናይ እስራኤል ኣብዚ? ክትሃርምዎ ከይትፍትኑ፣ ገለ ከይትፍትኑ። ወዲኡ ኣኼባ ሰላሕ ኢሉ ናብታ ዝመጻ ሃገር ይመለሰልኩም። ወላ ሓንቲ ኣየስልጥን እዩ፣ ግደፍዎ። እቶም ዝእከቡ ምስኡ ኸኣ ይተኣከቡ፣ ግደፍዎም። ሽዑ እቲ ጥራሕ ንስኹም ስራሕ ኢኹም፣ እንታይ ይኹን ናትኩም፣ ናይቲ ጥርናፌኹም፣ ናይቶም ፍትሓውያን፣ ናይ ባዕልኹም። ምኽንያቱ ከምዚ ዝበለ መርዚ ኣለዉ፣ መርዚ ኣትማን ኣለዉ፣ ኣናጹ ኣለዉ። ኣብ ኣዳራሽ ከኣ ጭዋ ተሞይታ ተመጽያ፣ ኧረ በስመ ኣብ። ኣንጭዋ ተሞይታ ኣብ ኣዳራሽካ ተጨኑ ድያ? ትጨኑ። ኣብ ኣዳራሽኩም ከይመውት እዚ። ኣብ ኣዳራሽኩም ከይመውት እዚ ሰብ እዚ። እንተኽኢልኩም ማለት እዩ። ይኺደልኩም። ኣኼቡ ወዲኡ ይኺደልኩም። ግደፍዎ። በቃ። ይወዳእያ እቲ ኣኼባ ይኺድ። ደፊሩኩም እንዲ ዘሎ እታ ድፍረቱ ኸኣ ማዕረ ክንደይ ኣስጊእኹሞ ከም ዘለኹም ንህግደፍ እዩ ዘረዳእና ዘሎ። ህግደፍ ከኣ ናብኣ ገጽካ ጠልዕ እስኪ ኣብርሃ ጽዮን ቁሩብ ከኣ ሰሓቦም፣ ሰሓቦም ኢሉ እዩ ሰዲድዎ ዘሎ። ህዝቢ ኤርትራ ፈታሕታሓዮ ርእስኻ። ዘዝመጸ ነጋዳይ፣ ዘዝመጸ ሸቃጣይ ኣይንገደልካ፣ ኣይሸቅጥካ፣ ኣይሽጥካ፣ ኣይለውጥካ። ሕሰብ፣ ባዕልኻ ሕሰብ። ሕራይ ዶ? ቸርቬሎኹም ኦፕን ዋይድ። ከምዚኣ ኮፍ ኢልኩም ወላ ምስ ጸላኢኹም፣ ምስቲ ህግደፍ ዝበሃል ጸላኢኹም ወላ። ሕጂ እንታይ ድየ ሓሲበ? እዚኦም ሎቕማጻት ኣጋእዝያን መጋእዝያን ኮይኑ ዝሰዶም ዘሎ፣ ወላ እቲኦም ደገፍቲ ኣሕዋትና፣ ኣሕዋትና በልዎም፣ እቶም ደገፍቲ ዘለዎም፣ ኣይ ከምቲ እንታይ እዮም፣ እንታይ ኢና ንገብር ገለ ዝብሉ ዘለዉ፣ ንዕኦም ወላ ብስነ ሓሳብ ተዘራረብዎም እምበር፣ እዞም ኣግኣዚ መግኣዚ ገለ ዝበሃሉ ከምዚ ምምርድዳእ ከማን ኣየድልን ምስኦም። ስነ ሓሳብ ምግባር ምስኦም ኣየድልን እዩ። ዝኾነ ነገር ምስኦም ኣየድልን እዩ። ቃልስና ምስ ስርዓት ህግደፍ እዩ። ስርዓት ህግደፍ ብምንታይ ይወድቕ? ዳስ ህግደፍ ዝሰደዶም ኮራኹር ህግደፍ ተወዲቑ ምስኡ እዮም ክወድቁ። በዓል ፍስሃጼን ኣብርሃጼን ናይ ህግደፍ ስለ ዝኾኑ ናቦም ኣይኮነን ምድሃብ ሕጂ። ናብቲ ስርዓት ጥራሕ፣ ናብቲ ስርዓት። ተረዲእኪ? ናብቲ ስርዓት ጥራሕ ተድህቡ። ንቶም ኮራኹር ናይቲ ስርዓት ብዙሕ ኣይትገደሱሎም። እዚኦም ከምዚ ጽግዕ ኢሎም ውድብ ኮይኖም 30 ገለ ውድብ ደኣ ንምንታይ ድዩ በጺሑ? እቶም 15 ህግደፍ እዮም እኮ። ፈቲኹም ጸሊእኹም 15 ገለ ዝኾኑ ተቃወምቲ መሲሎም ዝኣተዉ ህግደፍ ተቃወምቲ እዮም። ከምኡ እዩ ቃልሲ፣ ከምኡ እዩ። ኣብ ቃልሲ ኩሉ ግዜ መሰናኽላት ኣሎ። ሓንቲ ካብአን ኣብርሃጼን እያ መሰናኽል ናይቲ ቃልሲ። ሓንቲ ካብአን ኣብርሃጼን፣ ኣግኣዝያን፣ ወርኤቨር፣ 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 ከምኡታት ኣሎ። ሕጂ ዘይምግዳስ ኣሕዋተየ፣ ኣጆኹም፣ ኣጆኹም፣ ኣይትምቁርሞም፣ ኣይትሽርሞም። በዚኣ እዝኒ ትቁርሞም፣ ስምዓ እንዶ፣ እዛ እዝኒ ተቆርሚማ፣ ኣነ እንታይ ምመሰልኩ? እዚኣ ወይ ከዓ ተቆርሚማ፣ ኣነ እንታይ ምመሰልኩ? ወይ እዛ ኣፍንጫ፣ ወይ እዛ ዓይነ፣ ወይ እዛ ገለ፣ ምሽ? ከምኡ ኤርትራ ኸ ኣይትቁርሞም፣ ኣይትሽርሞም። እንተኸይዳ ብሓደ፣ ሓንቲ እያ። በዚ ቆርሚምካ እስላማይ ኣውፂኻ ክርስትያን ምእታው የለ፣ ትግርኛ ኣውፂኻ ዓፋር ምእታው የለ፣ ዓፋር ገለ ከምኡ ዝበሃል የለን። ኣብ ካሊእ ኢኹም ተፃወትሉ እዚ ጌም። ሕራይ፣ እዛ ገጽ እዚኣ ማለት እዩ። ኣይትቁርሞም፣ ኣይትሽርሞም። እታ ሃገር ከኣ ከምኣ ጌርኩም ውሰድዋ። ሕራይ፣ ትፍጋእ ጥራሕ ከምዚ ሕጂ ተፈጊኤዮ ዘለኹ ትርእዩኒ ዘለኹም? ፈጊኤ፣ ይፈግእ፣ ይፍጋእ። ኤርትራ ከኣ ትፈግእ፣ ትፍጋእ እምበር ኣይትቁርሞም፣ ኣይትሽርሞም። ሕራይ ዶ? ፒስ ኣውት። ኣብዚኣ ወዲኤ ኣለኹ። ይኣኽለኩም። ኣብ ቀጻሊ ክመጸኩም እየ። እዞም ለቑማጻት ኣግኣዝያን ግን ብዙሕ ኣይትገደስሎም። I love you guys። ሓድነትኩም ኣማዕብሉ። ንሕና ንሓድነትና እየ ሸጥ መዓንጣና በሉ። ሸጥ መዓንጣና። እንታይ ኢሎም ዓድና መስለኩም? ባዕለይ እምበር እንታይ ኢለ? ፈልጡ ጓል እንዳ ዳሽም እየ። ክሳድና ብዝበሃል ቦታ ኣለና ንኸደሉ ጥቓ እንዳ መስቋም እዩ። ከይዱ ሳላጣ ሓሉ ገለ ኢሉ ኣኮና ይሰደና። ክረምቲ ዓዲ ንወርድ እሞ ሕጂ ጀራዲን ዓበይቲ ኣለዎ ኣኮና ይሰደና። ቆልዑት ኢና ንሕና ኸዓ ሳላጣ ክንሕሉ ይኮና ንሓድር። ህባይ መዓት ህባይ ስለ ዝመጻ ንፈርሕ እሞ እታ ጎጆ ዓጺና ንተን ህባይ ተቐልቂልና ጥራሕ ኢና ንርእየን። ተን ህባይ እንታይ ይገብራ መስለኩም? እናረኣያ እቲ ሳላጣ ናይ ኣኮይ ጀራዲን በሊዐን ውድኦ። ንሕና ሱቕ ንፈርሐን ነርና እዘን ህባይ መዓትን። ህበይ ጠስና ክበሃል ሰሚዕኹም ዶ ትፈልጡ? ዳዳሽም መዓት ህባይ እየን ዘለዋ። ኣብቲ ጎቦን ባርሓ ጎዳ እንዳ ቆስቋም ገለ መዓት ህባይ እየን ዘለዋ። ሕጂ እዞም ህባይ እዚኦም ከዓ ክነግረኩም እንዶ። ህበይን ጎብየን ዕላል ጀሚረን ከም ሓሳበይ ማለት እዩ። ኣታ እንቁርዖም ገለ መዓት እኔን እንስሳ ኣብ ዓድና ዘለዋ እንታይ ይበሃላ ይኾና? እዚ ኩሉ ህዝብስ ናበይ ከይዱ ደብላ ኾና ኢለ በቃ። ዳዳሽምስ መዓት ህዝቢ እዩ ነይሩ። ናበይ ከይደን ይኾና ገለ ኢለን ይሓስባና ህለዋ እዘን ህባይ። ኩለን እንቁርዖም ዓድና ዑዕ እናበላ ድቃስ ዝኸልኣልና ኩሉ እንስሳ ዘቤትና፣ እንስሳ ዘገዳምናስ ይሓስቡና ይህልዉ እዮም። ናበይ ከይዱ ደኣ እዚ ህዝቢ ገለ ኢሎም። ኤኒወይ፣ ሰላሕታ ህበይ ናብ ግራት ክዘምት ትኣቱ ነይራ። ሕጂ ሓንቲ ሪኣታ እንዳ ህበይ ኢላታ። ናበይ ኢኺ? ናብ ክሳድ ግመ። ኣብኡ ኣሎ ኢሎሞ ጎበዝ ዝሓመመ። ዓሶ ተሰኪሙ ደርብዩ ግራቱ፣ ከይተንስአ ክዘምት ክኣቱ ኢላታ። ዓሶ ቆላ ዶ ዓሶ ደጋ፣ ኣረጋግጺ ደኣ ከይትንስእ ብኣጋ። ዓሻ ጎበዝ ሕማቕ ኣመል፣ ክሳድ ተዘንውሕ ከም ገመል። ኣሕዋተየ፣ ክሳድኩም ኣንውሑ፣ ርእስኹም ክፈቱ፣ መጻወቲ ሰባት ኣይትኹኑ። ተረዲእኩም? ዘዝመጸ ኣጀንዳ ሒዙ፣ ዘዝመጸ ሰራቒ፣ ዘዝመጸ ነጋዲ፣ ዘዝመጸ ሸቃጢ ከይሸጠኩም። ሓድነትኩም ኣማዕብሉ። ኣብ ዘዘለኹም ሃሊኹም፣ ወላ እቲ ጽልኢ ኣይትፋቶ። ኣነ ኣለዉ ኣብዚ ቀይድ ዘምጽኡለይ ተቃወምቲ። ኣላድድ እዮም ዝመጹኒ። ግን እታ እምነተይ፣ እምነቶም ገለ ስለ ዝኾንና ሓደ ኢና። ንስሕቐሉ፣ ንጻወተሉ፣ ተተሓራርና፣ ዛሲ ብኸምኡ ተጠራነፉ። እዚ ሓደ ውድብ መጽእ፣ ሓደ ገለ፣ እዚ ዝፈላለየኩም እንተኾይኑ ኣብ ዓወትና፣ ኣብ መጻኢት ኤርትራ ኸዳ እንታይ እያ? ከማን ጸላኢኻ ብሓበራ። EPLF።